ኣብ ዓለም እቲ ብቐዳምነት ዝፍቶ ውዑይ መስተ ቡን ምዃኑ ትፈልጡ ዶ? ኣብ ዓለምና መዓልታዊ 2.25 ቢልዮን ፈናጅል ቡን ኣብ ዝተፈላለየ ክፋል ዓለምና ብዝተፈላለየ መልክዕ እንዳተዳለወ ከም ዝቐርብን ከም ዝስተን ከ ትፈልጡ ዶ? ልዕሊ 100 ፍንጃል ቡን ምስታይ ዋላ እኳ ቀታሊ ይኹን፣ ኣብ መዓልቲ ካብ ክልተ ክሳብ ኣርባዕተ ፍንጃል ቡን ምስታይ ግን ልዑል ጥዕናዊ ጥቕሚ፣ ኢሉ እውን ምክልኻል ዘይተመሓላለፍቲ ሕማማትን ሓፈሻዊ ዓቕሚ ምክልኻል ሕማምን ብምድንፋዕ ዕድመ ናይ ምንዋሕ ውህብቶ ከም ዘለዎ ብዙሓት መጽናዕትታት ይሕብሩ። እንኳዕ ናብ ድራር ሾው ብደሓን መጻእኩም። ክሳብ ሕጂ ብኣጋጣሚ ዘይፈለጥኩሞም ሓቅታት ቡን ሒዝና ቀሪብና ኣለና፣ ተኸታተሉና። ቡን ኣብ ፍረምረ ካብ ዝምደቡ ኮፊ ካኔፎራን ኮፊ ኣረቢካን ካብ ዝበሃሉ ዝራእቲ ተኽልታት ዝርከብ ፍረ እንትኸውን፣ እዚኣቶም ተኽልታት ብዋንነት ብተፈጥሮ ኣብ ምዕራባውን ማእከላይን ትሕቲ ሰሃራ ዝርከባ ሃገራት ኣፍሪቃን ኣብ ምብራቕ ኣፍሪቃ ድማ ብዋንነት ኣብ ኢትዮጵያን ኬንያን ይርከብ። ካብ ድፍድፍ ነዳዲ ቀጺሉ ዝንገድ ኮሞዲቲ እውን ብምዃን ካልኣይ ደረጃ ልውውጥ ዓለም ለኸ ይሕዝ። መበቆሉ ኣፍሪቃ ዝኾነ ቡን ኣብ ናይ ሎሚ ዕዳጋ ዓለም ብ33 ሚእታዊ ብዝለዓለ ዓብላላይነት ብራዚል ዝዓበየ ናይ መቕረባይነት ትሕዝቶ ኣለዋ። ቡን ንመፈለምታ እዋን ንመስተን ንጥቕምን ዘውዓልዎ ኣብ ከባቢ ኢትዮጵያ፣ ብፍላይ ከፋ ዞን ተባሂሉ ኣብ ዝጽዋዕ ከባቢ ዝነብሩ፣ ኣብ ምርባሕ ከፍትን ጤለ በጊዕን ዝተደረኸ ማሕበራዊ ናብራ ዝነበሮም ሰባት ምዃኖም ታሪኽ ቡን ይሕብር። ቆጽሊ ቡን በሊዐን ኣጣል ክዘላን ክዕንድራን ዝረኣየ ካሊድ ዝበሃል ጓሳ፣ ንዓርሱ ነቲ ቆጽሊ ብምብላዕ ዘለዎ ናይ ኣካላውን ኣእምሮኣውን ናይ ምንቃሕ ባህሪ ኣስተውዓለ። ክብል ክብል ቡን ብዓለም ለኸ ደረጃ ልዑል ተፈታውነትን ጥቕምን ኣስዐበ። ቡን ካፊን ዝበሃል መነቓቕሓይ ንጥረ ነገር ዝሓዘ እንትኸውን፣ እዚ ንጥረ ነገር እዚ ኣብ ሰውነትን ስርዓተ ህይወትን ወዲ ሰብ ብዘለዎ ዝተፈላለየ ዓይነት ጽልዋ ጥሉብ መስተ ኮይኑ ይርከብ። ቡን ኣብ ኣካላትና ዘስዕቦም ፊዚዮሎጂካዊ ወይ ድማ ስርዓታዊ ለውጥታት ንመልከት። ውቅዒት ወይ ድማ ህርመት ልብን ጸቕጢ ደምን ክብ ብምባል ዝውውር ደም ሙሉእ ኣካልና ክነጥፍ ይሕግዝ። ንኣዲኖሲን ዝበሃል ተፈጥሮኣዊ ሆርሞን ብምትካእ ምምራት ኣድሬናሊን ዘጀምርን ዘደንፍዕን ካፊን ስምዒታት ድኻምን ትኻስን ይቃለስ። ብዝተመሓየሸ ዝውውር ደም ዝተሃደሰ ሓንጎል ድማ ጥቕምታት ዝሓሸ ክእለት ምስትውዓልን ትኹረትን ካብ ካፊን ይረክብ። ቱቦታት ኣየር እውን ብምስፍሖም ካፊን ንሓንጎል ዝበጽሖ መጠን ኦክስጅን የመሓይሽ። ካፊን ምስ ግሉኮዝ ወይ ድማ ሽኮር እንትሕወስ ማእከላዊ ስርዓት መትኒ ወይ ድማ ሴንትራል ነርቨስ ሲስተም ወዲ ሰብ ናይ ምንቕቓሕ ክእለት ከም ዘለዎ መጽናዕትታት ይሕብሩ። ንቅመማቕመምነት፣ ቀለምነት ከምኡውን ነዳድነት ዘገልግል ቡን ኣብ ሓንጎል ወዲ ሰብ ተወሳኺ ክእለት ምክልኻል ሕማም ርእሲ ወይ ድማ ፍልጸት ወይ ድማ ሄዴክ ከምኡውን ማይግሬን ከም ዘለዎ እውን ሳይንቲስታት ይገልጹ። ስለዚ ቡን ምሩጽ ባህላዊ ሜላ ጸረ ቃንዛ እዩ ምባል ይከኣል። ገና ክቕሎ ከሎ መዓዝኡ መንፈስ ከም ዘረጋግዕ ብሳይንስ ዝተረጋገጸ ቡን መጠን ዝውውር ሆርሞናት ዶፓሚን ከምኡውን ሴሮቶኒን ብምውሳኽ ኣእምሮኣዊ ጸገማትን ጸገማት ስነ ልቦናን ከምኡውን ልዑል ጸቕጢ ወይ ድማ ዲፕሬሽን ከም ዝከላኸል ይግለጽ። ስለዚ ሰተይቲ ቡን ነቲ ከጋጥሞም ዝኽእል ጸገም ስነ ልቦናን ኣእምሮኣዊ ጸገማትን ብምቅላስ ቡን ሓደጋ ዓርሰ ቅትለቶም ወይ ድማ ስዊሳይድ ብፍላይ ኣብ ደቂ ኣንስትዮ ብ50 ሚእታዊ ከም ዝንኪ ይዝረብ። ካፊን ዋላ እኳ ኣብ ሻሂ፣ ቸኮሌትን ኣብ ልስሉስ መስተታት ወይ ድማ ሶዳታት ይሃሉ፣ ግደ ተፈጥሮኣዊ ተቖልዩ ዝተዋጠ ቡን ኣብ ምቅላስ ሕማማት ጸገማት ኣእምሮ ካብ ኩሎም ዝለዓለ ምዃኑ ይሕበር። ካብዚ ብተወሳኺ ቡን ሓደጋ ሕማም ኣልዛይመርስ ይንኪ። ሕማም ኣልዛይመርስ እኩብ ቀጻሊ ውድቀት ሓንጎልን ስራሕቱን ዘመላኽቱ ምልክታት እንትኸውን፣ ካብ ሕማም ኣልዛይመርስ ብተወሳኺ ቡን ንሕማም ፓርኪንሰንስን ሕማም ካንሰርን ከም ዝከላኸል እውን ይሕበር። ካብ ኣካላዊ ጥቕምታት ሓሊፉ ቡን ንምስታይ ዝግበሩ ማሕበራዊ ምትሕውዋሳት ኣብ ምቅላስን ምክልኻልን ጸገማት ኣእምሮ ዘለዎም ግደ ዘይነዓቕ ይኸውን። ካፊን ዓቕሚ ስርዓተ ምክልኻል ሕማም ወይ ድማ ኢሚዩን ሲስተም ወዲ ሰብ ከም ዘመሓይሽ ብዙሓት መጽናዕትታት ዘቕረብዎም መረዳእታታት የመላኽቱ። ብተፈጥሮኣዊ ኣንቲኦክሲዳንትስን ፊኖሊክ ውሁዳትን ዝተመልአ ቡን ኣብ ዝተፈላለዩ ክፋላት ሰውነትና ዝርከቡ ተረፈ ምህርትታት ወይ ድማ ፍሪ ራዲካልስ ንኽውገዱ ብምሕጋዝ ስራሕቲ ጸላም ከብዲ፣ ልብን ስርዓተ ምሕቃቕ ምግብን የመሓይሽ። ቡን ሲሮሲስ ተባሂሉ ንዝፍለጥ ብኣልኮል ንዝመጽእ ሕማም ጸላም ከብዲ ከም ዝከላኸል እውን ይሕበር። ፍረሽን ተፈጥሮኣውን ውቕጥ ቡን ጥዕና ጣፍያ ወይ ድማ ፓንክሪያስ ወዲ ሰብ ንክሕሎ ብምሕጋዝ ሓደጋ ሕማም ሽኮርያ ብ67 ሚእታዊ ንክትሕት ይገብር። ጸገማት ጸቕጢ ደምን ልብን ዘለዎም ሰባት ኣወሳስዳ ቡኖም ልዑል ጥንቃቐ ክገብሩሉ ዝግባእ ጉዳይ እንትኸውን፣ ምስ ሓኪሞም ብምምካር መጠንን ፍቓድን ኣወሳስዳ ቡኖም ብምፍላጥ ኣድላይ ጥንቃቐ ምውሳድ፣ ዘየድልዩ ጉድኣታት ቡን ብምምካት ጥቕምታቱ ጥራሕ ምሕፋስ ይከኣል። ቡን ሸውሃትን ስርጸትን ምግቢ ብምቕናስ፣ ከምኡውን ሌፕቲን ዝበሃል ሆርሞን ኣብ ዝውውር ደም ሓፍ ክብል ብምግባር ኣብ ሰብነትና ዝርከብ ስብሒ ተብላዕሊዑ ኣብ ጥቕሚ ክውዕል ይገብር። ስለዚ ቡን ንምንካይ ክብደት ብሉጽ ተፈጥሮኣዊ ሜላ እንትኸውን፣ ብጣዕሚ ትሑት ኣሉታዊ ሳዕቤናት ዘለዎ ተፈጥሮኣዊ ሜላ መቆጻጸሪ ክብደት ሰውነት ይኸውን። ስለዚ ቡን ብሚዛናዊ ኣጠቓቕማ እንትውሰድ ካብ ጉድኣቱ ጥቕሙ ዘመዝን ውህብቶ ተፈጥሮ እዩ። ስለዚ ተኸታተልትና፣ ቡን ኣጠቓላሊ ስራሕቲ ስርዓተ መትኒ ወዲ ሰብ ብምንቕቓሕ ክእለት ምስትውዓልን ተዘክሮን ከምኡውን ትኹረትን ዝውስኽ፣ ብተወሳኺ ድማ ካልኦት ዘይተመሓላለፍቲ ሕማማት ዝከላኸል ኣዝዩ ጥሉብ ፍረ ኮይኑ ይርከብ። እምበኣርከስ ተኸታተልትና፣ ኣብዚ ቪድዮ እዚ ዘይተጠቕሱ ግን ድማ ቡን ዘርከበልኩም ጥቕምታት እንተ ደኣ ሃልዮም ኣብቲ ኮሜንት ሴክሽን ኣቲኹም ብምግላጽን ከምኡውን ላይክ፣ ሰብስክራይብ ንኽትገብሩ ብምሕታትን እዛ ቪድዮ እዚኣ ክውድእ። ስለ ዝተኸታተልኩምኒ የቐንየለይ። እንኳዕ ናብ ድራር ሾው ብደሓን መጻእኩም።